ኣነን ደቀይን ዓመፅ የጓንፈና፣ ኣብ ዝምድናይ ዓመፅ የዘውትር እየ፣ ወይ ከዓኒ ዓመፅ ዘጓንፎ ሰብ ፈልጥ እየ፣ ወይ ዓመፅ ዘዘውትር ሰብ ይፈልጥ እየ እንድሕር ንብል ኮይና እንታይ ክንገብር ንኽእል? ነዚ ኣርእስትታት ዝምልከት በዚ ቪድዮ ዝኾነ ሓፈሻዊ መግለፂ ክህበኩም እየ። ኣባል ማሕበር ሜድያ ኤርትራውያን እየ። እዚ ዝቕፅል ቪድዮ ንሓደ ሕጂ ነካይዶ ዘለና ፕሮጀክት ኣብ ልዕሊ ደቂ ኣንስትዮ ንዘጓንፍ ዓመፅ ዝምልከት ስቕታ ምስባል ዝበሃል ፕሮጀክት ምስኡ ዝተኣሳሰረ እዩ። እንተፈቲኹሞ ላይክ ግበርዎ፣ ሼር ግበርዎ። ነዚ ፕሮጀክት ዝምልከት ተወሳኺ ሓበሬታ ምስ ትደልዩ ድማ ኣብ መርበቢ ሓበሬታና ወይ ኣብ ሶሻል ሜድያ ክትረኽቡ ትኽእሉ። ሕጂ ኣብዚ እዋን እዚ ናይ ህፁፅ ሓገዝ የድልየኒ እዩ ትብሉ እንድሕር ኮይንኩም፣ ኣነ ወይ ደቀይ ወይ ኣነን ደቀይን ኣብ ሓደጋ ኣለና እንድሕር ትብሉ ኮይንኩም፣ እዚ ዝስዕብ ክትገብሩ ትኽእሉ። ቀዳማይ ነገር፣ እንተተኻኢሉ ካብቲ ገዛ ውፁ። እንተ ዘይተኻኢሉ ኣብ ሓደ ክፍሊ ተዓፀዉ። እንተኽኢልኩም ከዓኒ ቀልጢፍኩም ናብ ፖሊስ ደውሉ፣ 117፣ ወይ ንጎረቤትኩም ሓገዝ ሕተቱ ወይ ንኻልእ ሰብ። ናይ ሕክምና ሓገዝ ዘድልየኩም እንተኾይኑ ከዓኒ ሕክምናዊ ሓገዝ ብ144 ብምድዋል ሕክምናዊ ሓገዝ ክትፅውዑ ትኽእሉ። ብሰንኪ ዓመፅ ኣነን ደቀይን ኣብ ሓደጋ ኣለና፣ ውሕስነት የድልየና ኣሎ፣ ካብ ገዛ ክንወፅእ ኣለና ምስ ትብሉ ሞያዊ ሓገዝ ክትረኽቡ ትኽእሉ ኢኹም። ደቂ ኣንስትዮ ምስ ትኾና መዕቆቢ ደቂ ኣንስትዮ ኣሎ። እዚ መዕቆቢ ደቂ ኣንስትዮ ከዓኒ ሓገዝ ክገብረልክን ይኽእል እዩ። ብዘየገድስ ዜጋኽን ሃይማኖትክን ወይ ናይ ቁጠባ ኩነታትክን ብዘየገድስ ንኩሉ ሰብ ሓገዝ ዝህብ ኣገልግሎት እዩ። ከምዚ ዓይነት መዕቆቢ ገዛ ንደቂ ኣንስትዮ ጥራይ ዘይኮነ ንሰብኡት ከማን ኣሎ። ፍራወን ሃውስ ዝበሃል፣ ሜነር ሃውስ ዝበሃል፣ ኩሉ ሰብ ናብኡ ክውከስ ይኽእል እዩ። እዚ ኣገልግሎት ወይ እዚ መዕቆቢ ገዛ ወይ መፅለሊ ገዛ 24 ሰዓት እዩ ክፉት፣ ሸውዓተ መዓልቲ ኣብ ሰሙን። ስለዚ ኣብኡ ቴሌፎን ደዊልኩም ሓገዝ ክትሓቱ ትኽእሉ ኢኹም። እንተ ደኣ ቋንቋ ዘይትኽእሉ ኮይንኩም ከዓኒ ተርጓሚ ወይ ተርጓሚት ይፅውዑልኩም እዮም። ኣነ ወይ ኣነን ደቀይን ዓመፅ የጓንፈና ኣሎ እሞ ፈሪሐ ኣለኹ፣ እንታይ ክገብር ከም ዝኽእል ግን ኣይፈልጥን እየ ምስ ትብሉ፣ ኣብ ከባቢኹም ዝርከብ ትካል ደገፍን ምኽርን ግዳያት ኣብ ኩነታትኩም ሓገዝ ክገብረልኩም ይኽእል እዩ። ኣብ ነፍሲ ወከፍ ካንቶን ኣብ ምሉእ ስዊዘርላንድ ከምዚ ዓይነት ትካል ኣሎ። እዚኦም ትካል ደገፍን ምኽርን ግዳያት ዝበሃሉ ነቲኦም ዓመፅ ዘጓነፎም ሰባት ሓገዝ ይገብሩሎም። እቲ ሓገዝ ከዓኒ ምኽሪ ይህቡኻ ብዛዕባ ክትገብሮ ትኽእል ነገር፣ ወይ ሕግታት ይገልፁልካ፣ መሰላትካ ይገልፁልካ። ብዛዕባ እቲ ዘጓነፈካ ዓመፅ ከዓኒ ምስኣታቶም ክትዛረብ ትኽእል። እዚ ኣገልግሎት ናይዚኦም ትካል ደገፍን ምኽርን ግዳያት ካብ ክፍሊት ነፃ እዩ፣ ምስጢራዊ እዩ። እንተደሊኹም ከማን ሽምኩም ብዘይ ምጥቃስ ሓበሬታ ክትረኽቡ ትኽእሉ ወይ ሓገዝ ክትረኽቡ ትኽእሉ። ኩሉ ኣብኡ ትብልዎ ብምስጢር እዩ ዝተሓዝ፣ ናብ ሳልሳይ ኣካል ኣይተሓላለፍን እዩ፣ ዝኾነ ካልእ ሰብ ኣይሰምዖን እዩ፣ ዋላ ፖሊስ ከማን ክሰምዖ ኣይግደድን እዩ። ሰራሕተኛ ናይዚ ትካል ሞያውያን እዮም። እንተ ኣድላዪ ኮይኑ ከማን ተርጓሚ ወይ ተርጓሚት ይፅውዑልኩም እዮም። ናይ ምኽሪ ኣገልግሎት ብቴሌፎን ከማን ክርከብ ይኽእል እዩ። ኣብ መርበብ ሓበሬታና ሓፈሻዊ መግለፂ ናይ ኣብ ኩሉ ስዊዘርላንድ ዝርከብ ቀረብ ናይ ሓገዝ ክትረኽቡ ትኽእሉ። በይነይ ግን ከምዚ ዓይነት መኻሪ ትካል ክደሊ ኣይክእልን እየ ወይ ክረክብ ኣይክእልን እየ ምስ ትብሉ፣ ንትፈልጥዎ ሰባት ሕተቱ፣ ንመሓዛኹም፣ ንሓኪም ክትሓቱ ትኽእሉ፣ ንመማህራን ክትሓቱ ትኽእሉ፣ ንዝኾነ ሰብ ትፈልጥዎ ትኣምንዎ ሓገዝ ሕተቱ። ነብሰይ ባዕለይ ክሕግዝ እንታይ ክገብር እኽእል ምስ ትብሉ፣ ቀዳማይ ነገር ንመርትዖ ዝኸውን ነገራት ኣክቡ። ከም ንኣብነት መልእኽትታት ክኸውን ይኽእል፣ ወይ ናይ ሓኪም ወረቐት ክኸውን ይኽእል፣ ወይ ስእልታት ክኸውን ይኽእል። እቲ ዘድሊ ነገራት ማለት እዩ፣ ኣክቡ። እዚ ኣብ ገበናዊ ወይ ሲቪላዊ መስርሕ ዝካየደሉ እዋን ክጠቅም ይኽእል እዩ፣ ወይ እውን ብኣጋጣሚ ምፍልላይ ምስ ዝመጽእ ኣድላዪ ኮይኑ ክጸንሕ ይኽእል፣ ወይ እውን መንግስቲ ንውሕስነት ዝምልከት ስጉምትታት ክወስዱ እንድሕር ኮይኖም ንዕኡ እውን ኣድላዪ ክኸውን ይኽእል። ንብረትኩምን ንብረት ደቅኹምን ከምኡውን ኣገዳሲ ሰነዳት ዝሓዘ ናይ ህጹጽ ሻንጣ ቀሪብኩም ጽንሑ ወይ ኣብ ውሑስ ቦታ ኣቐሚጥኩም ጽንሑ። እንተተኻኢሉ ቀጻሊ ከቁሩብ ገንዘብ ኣቐምጡ፣ ምእንቲ ኣብ ህጹጽ እዋን ሽዑ ክጠቕመኩም። ብዕቱብ ክሕግዘኩም ዝኽእል፣ ኣብ ህጹጽ እዋን ሓገዝ ክጽውዕ ዝኽእል፣ ትቐርብዎ፣ ትኣምንዎ ሰብ ከዓኒ ጸገምኩም ወይ ምስጢርኩም ኣካፍልዎ። ኣብ ዝምድናይ ዓመጽ የዘውትር እየ ትብሉ እንድሕር ኮይንኩም፣ ንተግባራትኩም ሓላፍነት ብምውሳድ ሞያዊ ሓገዝ ሕተቱ። ተዘውትርዎ ዓመጽ ንዓኹም ይኹን ንመጻምድትኹም ይኹን ንደቅኹም ይኹን ብጣዕሚ ጎዳኢ እዩ። ካብዚ ዝበልጽ ካልእ መገዲ፣ ካልእ ፍታሕ ኣሎ። ዓመጽ ንትጥቀሙ ሰባት ኣብ ኩነታትኩም ክሕግዙኹም ዝኽእሉ መኸርቲ ትካላትን ናይ ትምህርቲ መደባትን ኣለዉ። ኣብዚ ናይ ምኽሪ ትካላት ብምስጢራዊ መገዲ ወይ ሽምኩም ብዘይ ምጥቃስ ከማን ዝኾነ ሓበሬታን ሓገዝን ክትረኽቡ ትኽእሉ ኢኹም። ፖሊስ ኣይሕበርን እዩ። ኣብ መርበብ ሓበሬታና ሓፈሻዊ መግለጺ ብዛዕባ ከምዚ ዓይነት ምኽሪ ዝህባ ትካላት ክትረኽቡ ትኽእሉ። እቲ ካልእ ክግበር ዘለዎ ብኣግኡ ስጉምትታት ምውሳድ እዩ። እዚ ማለት እቲ ጉዳይ ከይዓበየ ከይገደደ ከሎ ብዝተኻእለ መጠን ብኣግኡ ስጉምትታት ምውሳድ ማለት እዩ። ዓመጽ ዘጓንፎም ሰባት እፈልጥ እየ፣ እንታይ ክገብር እኽእል ምስ ትብሉ፣ ነቶም ብዓመጽ ዝተሃሰዩ ሰባት በይኖም ምስ ትረኽብዎም ኣዛርብዎም። ትዕግስትን ርህራሄን ኣርእይዎም፣ ክትርድእዎም ፈትኑ። ባዕልኻ ኣፍልጦ ምጥራይ እውን ይከኣል እዩ። ካብ መኸርቲ ትካላት ብዛዕባ ዘለዉ ቀረባት ኣፍልጦ ኣጥርዩ። ንዖም እንድሕር ተወኪስኩሞም፣ ኣብኡ ዘለዉ ሰራሕተኛታት ክሕብሩኹምን ክሕግዙኹምን እቲ ሸኸም ከቃልሉልኩምን ይኽእሉ። ምሕባር እውን ኣገዳሲ እዩ። ነቶም ብዓመጽ ዝህሰዩ ዘለዉ ሰባት መኸርቲ ትካል ከም ዘለውን መጽለሊ ቦታ መዕቆቢ ናይ ደቂ ኣንስትዮ ይኹን ናይ ደቂ ተባዕትዮ ከም ዘሎ ሓብርዎም። ነዚኦም መኸርቲ ትካላት ክውከስዎም ምስ ዝደልዩ ድማ ኣጆኹም ክሕግዘኩም እየ በልዎም። ነቶም ዓመጽ ዘጓንፎም ዘለዉ ሰባት ኣብ ስዊዘርላንድ ዘቤታዊ ዓመጽ ወይ ዓመጽ ብሓፈሽኡ ብሕጊ ክልኩል ምዃኑ ንገርዎም። ነዚኦም ከምዚ ዓይነት ግዳያት ዝከላኸል ሕግታት ኣሎ። ኣሰር ናይ ሓገዝኩም ከም ኣድራሻ፣ ቴሌፎን ቁጽሪ ወይ ዝኾነ ሓበሬታ ብዛዕባኹም ብዘይምግዳፍ ነቶም ዝምልከቶም ሰባትን ንነብስኹምን ክትከላኸሉ ትኽእሉ።